ሰላም ሰላም ኣልማል፣ ከመይ ኣለኹም ኩልኹም? ከመይ ቀኒኹም? ከመይ ኣለኹም? እምበኣር ሎማዓንቲ ምስ ግእዝ ፒክቸር ኢኹም ዘለኹም። ግእዝ ፒክቸር ድማ ሒዙልኩም ሎማዓንቲ መፂኡ ዘሎ ሓፀርቲ ሓሳባት ኮይኑ ብጣዕሚ ዘገድሰና መዓልታዊ ድማ ንጥቀመሎም ሒዘልኩም መፂአ ኣለኹ። እምበኣር ኣሕዋተይ፣ ከምቲ ትገብሩለይ ምድጋፍ ሸር፣ ላይክ፣ ኮመንት፣ ሳብስክራይብ እናገበርኩም ኣተባብዑኒ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። እምበኣር ብቐጻሊ ቀልጢፉ ክመጸኩም መታን ሳብስክራይብ ምግባር ኣይትረስዑ። ሸር፣ ላይክ፣ ኮመንት እንዳገበርኩም ድማ ኣተባብዑኒ ኢኹም። እምበኣር ሕጂ ሓሳባትና ንርአ። 10 ፓርት እየ ሒዘልኩም መፂአ ዘለኹ። 10 ኮይነን 10 ቆልዑ ድማ ኣለወን ማለት እዩ። እምበኣር ሰናይ ምክትታል። እምበኣር ቁፅሪ 1 ንርአ። This one in ቁፅሪ 1። ቁፅሪ 1 እምበኣር ሕጂ ሓሳባት ተሪእና። Het is maandag. Het is maandag. ሎሚ ሶኒ እዩ ማለት እዩ። ሶኒ እዩ። Het is maandag. ሶኒ እዩ። 2. Het is dinsdag. ሕጂ ድማ ዲንስዳግ እዩ ማለት እዩ። ሶሉስ እዩ። Het is dinsdag. ሶሉስ እዩ። Wat voor dag is dat እንድሕር ኢሉካ ሓደ ሰብ፣ het is maandag. Het is dinsdag ትብሎ ማለት እዩ። እንታይ ማለት እዩ? ሶሉስ እዩ። ሶኒ እዩ። 3 ድማ het is woensdag. Het is woensdag. ሎማዓንቲ ረቡዕ እዩ ማለት እዩ። ረቡዕ እዩ። 3 het is woensdag. Woensdag. 4 het is donderdag. Het is donderdag. ሎሚ ድማ ሓሙስ እዩ ማለት እዩ። Het is donderdag. ሓሙስ እዩ። 5፣ ሓሙሽተ፣ het is vrijdag. Vrijdag ከዓኒ ዓርቢ እዩ ማለት እዩ። Het is vrijdag. Vrijdag ዓርቢ እዩ ማለት እዩ። 6 het is zaterdag. Zaterdag ድማ ቀዳም እዩ ማለት እዩ። Zaterdag ቀዳም ማለት እዩ። ስለዚ het is zaterdag. 7 het is zondag. ሎማዓንቲ ድማ ሰንበት እዩ። ሰንበት። Het is zondag. Zondag ሰንበት እዩ። ስለዚ zondag is altijd de meeste mensen vrij. ዝበዝሑ ሰባት zondag ናፃ እዮም። ስለዚ ኣብ ሆላንዲ ዝበዝሐ ሰብ ዛተርዳግን en zondagን ቀዳምን ሰንበትን ማለት እዩ ናፃ እዩ ሰብ ዝብዝሒቱ። Behalve sommige ሓደ ሓደ ሰባት ይሰርሑ እዮም ማለት እዩ። 8 ድማ እንተሪእና vandaag is een drukke dag. ሎሚ ዝፅዑቕ እዩ ማለት እዩ። Vandaag is drukke dag. ሎሚ ዝፀዓቐ መዓልቲ እዩ ማለት እዩ። Vandaag is drukke dag. Drukke dag. ፅዑቕ መዓልቲ። 9፣ ትሽዓተ ድማ vandaag is een rustig dag. ሎማዓንቲ ዝሕል ዝበለ መዓልቲ እዩ ማለት እዩ። Rustig ሰላማዊ፣ ዝሕል ዝበለ መዓልቲ እዩ ማለት እዩ። 10 ድማ እንተሪእና morgen werk ik weer. Kijk, morgen werk ik weer. ፅባሕ እንደገና እሰርሕ ወይ ድማ ክሰርሕ እየ። Morgen werk ik weer. Weer ማለት እንደገና ማለት እዩ። Weer ይበሃል። En weder ድማ weer ይበሃል። Het is gewoon hetzelfde. Maar wanneer jij gebruikt, dan mensen begrijpen over wat jij zegt of wat jij zegt of wat jij bedoelt. ሕጂ het weer is mooi, het weer is slecht እንድሕር ኢለ ይርድኡኒ። Maar ሓደ ነገር እንተጋጢሙ nog weer, nog weer ኣገይን ንኹንኬር ኣጋጢሙ ማለት እዩ። እንደገና ከዓ ኣጋጢሙ ሓደ fout እንተሰሪሑ ብስርሑ፣ ብዙሕ ግዜ fout ዝሰርሕ ተኾይኑ nog weer ኣጋጢሙ፣ ካልኣይ ከዓ ኣጋጢምዎ ንኣብነት ኢና ንብል ዘለና። ስለዚ morgen werk ik weer እንተኢለ ሕጂ፣ oh, in mijn hoofd komt automaat over wat jij zegt of wat jij bedoelt. Dus dat komt automaat. Als jij leert veel. ብዙሕ እንድሕር ትመሃር ኮንካ ኣውቶማቲክ ይመፀካ ማለት እዩ፣ ወይ ድማ እንተፈሊጥካ። ስለዚ morgen werk ik weer ማለት ፅባሕ እንደገና ክሰርሕ እየ ማለት እዩ። እምበኣር ምሳይ እስከ ካብ ሶኒ ክሳብ zondag ምሳይ እስኪ በሉ። Maandag, maandag, dinsdag, dinsdag, woensdag, woensdag, donderdag, donderdag, vrijdag, vrijdag, zaterdag, zaterdag en zondag. Zondag ማለት ከዓ ሰንበት ማለት እዩ፣ ናይ መወዳእታ መዓልቲ። Zeven dagen per week። ኣብ ሰሙን zeven መዓልቲ ኣለዋ፣ zeven dagen። ስለዚ maandag, dinsdag, woensdag, donderdag, vrijdag, zaterdag en ናይ መወዳእታ እንተኮይኑ ኩሉ ግዜ እንታይ ትእትወሉ? En zondag ትብል ማለት እዩ። ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት። Dus vandaag ተልና ሎማዓንቲ እዩ፣ morgen ተልና ከዓ ፅባሕ ማለት እዩ። Dus eerste dag van het week is maandag. Maandag is de eerste dag van het week. Zondag is de laatste dag van het week. ሶኒ፣ maandag ማለት ሶኒ፣ maandag is de eerste dag van het week። ሶኒ ቀዳማይ መዓልቲ ናይ ሓደ ሰሙን እዩ። Zondag is de laatste dag van het week። Zondag ድማ ሰንበት ከዓ ናይ መወዳእታ ናይ ሓደ ሰሙን እዩ ማለት እዩ። Zondag is laatste dag van het week። Eerste ማለት ቀዳማይ እዩ። Laatste ማለት ከዓኒ ዳሕረዋይ ናይ መወዳእታ። እምበኣረይ ንቐጽል ኣሕዋት፣ ሰዓቡኒ። ክልተ ድማ ንርአ። ቁጽሪ 1 እንድሕሪና፣ een, ik maak ontbijt። Ontbijt ማለት ቁርሲ እዩ። ስለዚ ik maak ontbijt፣ ኣነ ቁርሲ ይገብር። Ik maak ontbijt ወይ ድማ ቁርሲ ይሰርሕ። Ik maak ontbijt። ክልተ እንተርኢና፣ ik eet appel። Ik eet een appel። ኣነ ሓደ ኣፐል እበልዕ። Ik eet een appel። ሰለስተ፣ ik drink melk። ኣነ ድማ ጸባ ይሰቲ። Ik drink melk። Lekker። Ik drink melk። ኣነ ጸባ እሰቲ። ኣርባዕተ፣ ik snijd brood። ኣነ ባኒ ይቆርጽ። ኣነ ባኒ ይቆርጽ። Ik snijd brood። ኣነ ባኒ ይቆርጽ። ሓሙሽተ፣ ik smeer boter። Boter ከዓኒ፣ ይቕሬታ ግበሩለይ፣ ጾም እዩ። ስለዚ maar boter ማለት ካብ ጸባ ዝስራሕ እዩ። Kaas ዓይነት ማለት እዩ። ስለዚ ik smeer boter፣ ባኒ ቆሪጸ ጸኒሐ ኣርባዕተ ምሾ፣ vier፣ ባኒ ቆሪጸ ጸኒሐ፣ ik snijd brood ኢለ። ስለዚ ባኒ እንተቆሪጸ እንታይ ክለኽዮ ኣለኒ? Smeer፣ ik smeer boter። ኣነ ድማ boter ይለኽዮ። Ik smeer boter። ሽዱሽተ፣ ik kook een eieren። ኣነ ድማ እንቋቑሖ እብስል። Ik eet een eier። Ei ወይ ድማ ei። Ik eet een ei። ኣነ እንቋቑሖ እበልዕ። እብስል፣ ሶሪ። ኣነ ሓደ እንቋቑሖ እብስል። Ik kook een ei. 7. Ik eet langzaam. ኣነ ድማ ሃዲአ ይበልዕ። Ik eet langzaam. ኣነ ቀስ ኢለ እበልዕ። 8. Ik drink snel. ኣነ ድማ ቀልጢፈ ይሰቲ። ኣነ ቀልጢፈ እሰቲ። Ik drink snel. ኣነ ቀልጢፈ እሰቲ። 9. Ik ben klaar met eten. ኣነ ምብላዕ ወዲአ፣ ምስራሕ ወዲአ፣ ሶሪ። Ik ben klaar met eten. ኣነ ምብላዕ ምስራሕ ወዲአ ማለት እዩ። Ik ben klaar met eten. Eten እንታይ እዩ? ምብላዕ። ወይ ድማ እንድሕር ትሰርሕ ተጸኒሕካ ድማ ik ben klaar met eten ክትብል ትኽእል ኢኻ። ወይ ድማ met koken። ስለዚ እዚ ኣነ ምብላዕ ወዲአ ማለት እዩ። Ik ben klaar met eten. ትበልዕ፣ eten ምብላዕ እዩ። ትበልዕ ጸንሕ እሞ ስለዚ ትውድእ። Ik ben klaar met eten። ወይ ድማ ሰሪሐ መግቢ እውን ክትብል ትኽእል ኢኻ ማለት እዩ። 10. Ik was mijn handen. ስለዚ ኣእዳወይ ድማ ተሓጺበ። Ik was mijn handen. ኣነ ኣእዳወይ ኣሕጸብ። Ik was mijn handen. እምበኣር belangrijk woorden እምበኣር ኣብዚ ontbijt ቁርሲ ማለት እዩ። Appel ዝብላዕ እዩ፣ appel ኢና ንብሎ። Melk ጸባ እዩ። Brood ባኒ እዩ። Boter ጠስሚ በልዎ ደሓን። Boter ድማ boter ኢና ንብሎ፣ ግን ጠስሚ ዓይነት እዩ። ልኻይ፣ ልኻይ ማለት እዩ። Boter ልኻይ እዩ። Dus ei እንድሕር ኢልና ኸዓ እንቋቑሖ እዩ። Langzaam ቀስ ምባል እዩ። Snel ቅልጡፍ ማለት እዩ። Eten ምብላዕ እዩ። Wassen ድማ was። Ik was mijn handen. Handen ኣእዳው እዮም። Was ድማ ምሕጻብ እዩ። እምበኣረይ ንቐጽል። ሰለስተ ድማ ንርአ። Ik ga naar de winkel. ኣነ ናብ ዱካን እኸይድ። Ik ga naar de winkel. ክልተ፣ ik koop brood. ኣነ ድማ ባኒ ይገዝእ። Ik koop brood. ባኒ ይገዝእ። ሰለስተ፣ ik koop water. እንደገና ደጊመ ኣነ ማይ ይገዝእ። Ik koop water. ኣርባዕተ፣ ik kijk naar prijzen. ኣነ ድማ ዋጋታት እርኢ። Ik kijk naar prijzen. Prijzen. ናብ ዋጋታት ይርኢ። ሓሙሽተ፣ ik neem een mand. ማንቸ ወይ ድማ መትሓዚ ማለት እዩ። ኣብ ዱካውንቲ ዘሎ መትሓዚ mand ይበሃል። Ik neem een mand. ኣነ መትሓዚ እወስድ። Ik wacht bij de kassa. ኣነ ድማ ኣብ ካሳ እጽበ። Ik wacht bij de kassa. ኣነ ኣብ ካሳ እጽበ። Zeven, ik betaal. ኣነ ድማ እኸፍል። Ik betaal. Ik betaal. ሸሞንተ፣ acht, ik krijg een bon. ኣነ ድማ ረሲት እቕበል። ረሲት እቕበል። Ik krijg een bon. Bon ይብልዎ ረሲት ኣብዚ ዓዲ። ትሽዓተ፣ ik stop alles in mijn tas. ኣነ ኩሉ ኣብ ቦርሳይ ኣእቱ። Ik stop alles in mijn tas. 10 ድማ፣ ik ga naar huis. ኣነ ድማ ናብ ገዛይ ይኸይድ። Ik ga naar huis. ኣነ ድማ ናብ ገዛይ ይኸይድ። ስለዚ belangrijk woorden፣ ኣገደስቲ ቃላት፣ winkel ድኳን ማለት እዩ። Brood ባኒ ማለት እዩ። Water ማይ እዩ። Prijzen እንተኢልና ከዓ ዋጋታት እዮም። Mand መትሓዚ ኣብ ድኳን ዝርከብ እዩ። Kassa መኽፈሊ ቦታ እዩ። Betaal ምኽፋል እዩ። Bon ዋጋታት እትሪኦሎም ረሲት ማለት እዩ። Tas ሳንጣ እዩ። Huis ድማ ገዛ ማለት እዩ። እምበኣር ጌና ክንቅጽል ኢና። ሰዓቡኒ። ፊርዶማ ንርአ። ኣርባዕተ። ቁጽሪ 1 እንድሕር ርኢና፣ Ik zit op de bank። ኣነ ኣብ ሶፋ እቕመጥ። Ik zit op de bank። ባንክ እንታይ እዩ? ሶፋ፣ ሳሎን። Ik zit op de bank። Twee, ik kijk naar de klok። ኣነ ድማ ናብ ሰዓት እርኢ። Ik kijk naar de klok። ክሎክ ማለት ሰዓት እዩ። ኣብዚ መንደቕ ዝልጠፍ ሰዓት ማለት እዩ። ኣነ ሰዓት እርኢ። Ik kijk naar de klok። Drie, ሰለስተ። Ik lees een bericht። ኣነ ድማ መልእኽቲ የንብብ። Ik lees een bericht። መልእኽቲ የንብብ። Vier, ik stuur een bericht። ሓደ ብሪኽት ድማ ይመልስ። ክርኢ ጸኒሐ ሰለስተ፣ ik lees een bericht። ሓደ ጽሑፍ ከንብብ ጸኒሐ። Dus ኣርባዕተ ድማ፣ ik stuur een bericht። ኣነ ድማ መልእኽቲ እልእኽ። መልእኽቲ ተቐቢለ ጸኒሐ ወይ ከንብብ ጸኒሐ፣ ሕጂ ኸኣኒ መልእኽቲ ይልእኽ። Dus መልሲ ማለት እዩ። Ik stuur een bericht። Vijf, ik pak mijn telefoon። ኣነ ድማ ቴሌፎነይ ይወስድ፣ የልዕል። Ik pak mijn telefoon። ቴሌፎነይ የልዕል። ሽዱሽተ፣ ik leg mijn telefoon neer። ኣነ ድማ ቴሌፎነይ ኣንብር፣ የቐምጣ። Neer። Leg፣ leg እንታይ እዩ? ምቕማጥ። Neer ከኣ ትብል። Neer ከኣ ምቕማጥ ማለት እዩ፣ ምንባር ማለት እዩ። ስለዚ ik leg mijn telefoon neer። ሸውዓተ፣ ik zet muziek aan። Ik zet muziek aan። ኣነ ድማ ሙዚቃ እኸፍት፣ እውልዕ። ሸሞንተ፣ ik luister rustig። ኣነ ድማ ብሰላም እሰምዕ። ቀስ ኢለ ብሰላም ይሰምዕ። Ik luister rustig. Maar wat is eigenlijk verschil luisteren en horen? Kijk, horen betekent ግዴታ ክትሰምዖ እንከለኻ እዩ። ግዴታ። ንስኻ ኣይደለኻን፣ ሓደ ሰብ መጺኡ ሙዚቃ ይውልዕ። Het is gewoon niet luisteren. Luisteren ግን ontspannen ክትገብር እንከለኻ እዩ። ብውሽጥኻ እንዳሓሰብካ ከተስተንትን እንከለኻ luisteren ይበሃል። ወይ ድማ ኣተኩሮኻ ብምሉእ ናብኡ ክኸውን እንከሎ፣ ik luister rustig። ሕጂ ኣስተውዕሉላ። Muziek aanzetten፣ ሙዚቃ ይውልዕ። ስለዚ ik luister rustig። ቀስ ኢለ ድማ ይሰምዕ። ትሽዓተ፣ ik sluit mijn ogen። ኣዒንተይ የዕምቶም። Ik sluit mijn ogen። ኣነ ኣዒንተይ ይዓጽው፣ ይዓጽፍ። 10 ድማ ik ontspan። ኣነ ድማ ኣዕርፍ ወይ ድማ ፍረሽ ዓይነት ይኸውን ማለት እዩ። Ontspannen ማለት እዩ። ስለዚ ik ontspan እንተኢልካ፣ ሙዚቃ ናይ ኣብርሃም እንዳሰማዕኻ፣ ንኣብነት ገሊኡ ናይ ጭንቀት ኣሎ፣ ገሊኡ ከዓ ናይ ሓጎስ ኣሎ። ናይ ፍቕሪ ንኣብነት ተኾይኑ፣ ትዝክር እንተኾንካ ዘለኻ ኣዝዩ ጥዑም እዩ። ትጭነቕ እንተለኻ ከዓ ከብድ እዩ። Ontspannen ኣይኮንካን ትኾን ዘለኻ። ስለዚ ስትረስ ኢኻ ትገብር ዘለኻ ማለት እዩ። ስለዚ ኣብዚ ግን ኣዒንተይ ጽቡቅ ገይረ እንዳሰማዕኹ፣ ኣዒንተይ የዕምተ፣ en dan ontspannen ይኸውን። ብጣዕሚ ዕረፍቲ ይስምዓኒ ማለት እዩ። ሰላማዊ ሙዚቃ እዩ ዝኾን ዘሎ እዚ ማለት እዩ። እምበኣረይ belangrijk woorden እንተርኢና ሕጂ፣ bank መቐመጢ ሶፋ ሳሎን እዩ። Klok ሰዓት ናይ መንደቕ እዩ። Bericht ጽሑፍ እዩ። ዋትሳፕ ክኸውን ይኽእል፣ መሰንጀር፣ ኢሞ፣ I don't know ካልእ ኣሎ ድዩ የለን። ስለዚ bericht ይበሃል እሱ። Telefoon፣ ቴሌፎን ኣለኩም ኩላትኩም። ሙዚቃ፣ ሙዚቃ ማለት ሙዚቃ ኢና ንብሎ ወይ ድማ ደርፊ። Rustig ድማ ህድኣት እዩ። ህድኣት ወይ ድማ ሰላም ክህልወካ እንከሎ rustig ትኸውን። Oog ማለት ዓይኒ ማለት እዩ። Ontspannen ድማ ምዕራፍ እዩ ወይ ድማ ደኺምካ ትጸንሕ እሞ ኮፍ ምስ በልካ ontspannen ትገብር ኣለኻ ማለት እዩ። ተዕርፍ ኣለኻ። እምበኣረይ ክንቅጽል ኢና። ሰዓቡኒ። Vijf ድማ ንርአ፣ ሓሙሽተ። Vijf። ቁጽሪ ሓደ እንድሕር ርኢና፣ ik praat met je። ኣነ ምሳኻ እዛረብ። Ik praat met je። ኣነ ምሳኻ ይዛረብ። Twee, jij luistert። ንስኻ ድማ ትሰምዕ። Jij luistert። ንስኻ ትሰምዕ። Drie, jij lacht። ንስኻ ድማ ትስሕቕ። Jij lacht, jij luistert, jij lacht። ትሰምዕ ኣለኻ፣ ትስሕቕ ኣለኻ። ኣርባዕተ፣ jij antwoordt። ንስኻ ድማ ትምልስ። Jij antwoordt። ንስኻ ድማ ትምልስ ኣለኻ። ሓሙሽተ፣ wij praten samen። ንሕና ብሓባር ንዛረብ። Wij praten samen። ንሕና ብሓባር ንዛረብ። ሽዱሽተ፣ wij drinken koffie። ንሕና ቡን ንሰቲ። Wij drinken koffie። ንሕና ቡን ንሰቲ። ሶሪ፣ ሽዱሽተ እያ ነይራ። ሸውዓተ፣ wij zitten samen። ንሕና ብሓባር ንቕመጥ። Wij zitten samen። ንሕና ብሓባር ንቕመጥ። ሸሞንተ፣ wij lachen veel። ንሕና ብዙሕ ንስሕቕ። Wij lachen veel። ንሕና ብዙሕ ንስሕቕ። ትሽዓተ፣ het gesprek is leuk። ዝርርብ ደስ ይብል፣ ደስ ዝብል ነይሩ። Het gesprek is leuk። እንታይ እዩ gesprek? እንታይ እዩ? ዝርርብ ማለት እዩ። Het gesprek is leuk። ኣብ መንጎ ደስ ዝብለካ ሰብ ክትዛረብ እንከለኻ ደስ እዩ ዝብለካ። ክትዛረብ meer ድማ ትደሊ፣ ብዙሕ ምዝርራብ ትደሊ ማለት እዩ። ስለዚ het gesprek is leuk፣ ዝርርብ ደስ ይብል። 10፣ de tijd gaat snel። ግዜ ቀልጢፉ ይሓልፍ። ጽቡቕ ዝርርብ ተለካ፣ ምስ መሓዛኻ ወይ ምስ ዓርክኻ እንተኾንካ፣ ምስ ሰበይትኻ ንኣብነት ዓሚቕ ዝርርብ ክትገብር ትኽእል ኢኻ። ስለዚ jullie praten, je luistert, jij luistert, jij lacht, jij antwoordt, jij praat samen, drinken koffie samen, wij zitten samen, wij lachen veel, het gesprek is leuk, de tijd gaat snel. ስለዚ kijk፣ ድሕር ትሰምዕ ኣለኻ፣ ትስሕቕ ኣለኻ፣ ትምልስ፣ ብሓንሳእ ትዘራረብ፣ en ኮፊ ትሰቲ እንተለኻ፣ zit samen፣ ብሓባር ኮፍ ኢልካ እንተለኻ፣ lachen veel፣ ብዙሕ ትስሕቕ ተኾንካ፣ een gesprek is leuk፣ እቲ ዝርርብ ጽቡቕ ኣሎ ማለት እዩ። En dan de tijd gaat snel፣ maar ግዜ ግን ቀልጢፉ ይውዳእ። Dus እምበኣር ሕጂ belangrijk woorden፣ luisteren ምስማዕ እዩ፣ lachen ምስሓቕ እዩ፣ antwoord መልሲ ማለት እዩ፣ koffie ቡን እዩ፣ samen ብሓባር ማለት እዩ፣ lachen ምስሓቕ እዩ፣ lachen veel እንተኢልካ ከዓ ብዙሕ ምስሓቕ። Gesprek is leuk እንተኢልካ ዝርርብ ደስ ዝብል ነይሩ። En de tijd gaat snel፣ ግዜ ድማ ቀልጢፉ ይሓልፍ ማለት እዩ። እምበኣር we gaan verder፣ ሽዱሽተ ድማ ንርአ። እምበኣር ሽዱሽተ እንድሕር ርኢና፣ ቁጽሪ ሓደ፣ ik open de deur። ኣነ ማዕጾ ይከፍት። Ik open de deur። ኣነ ማዕጾ ይከፍት። Twee, ik sluit de deur። ኣነ ድማ ማዕጾ ይዓጹ፣ እዓጹ። Ik sluit de deur። ኣነ ማዕጾ ይዓጹ። Drie, ik pak mijn tas። ሳንጣይ ድማ የልዕል። Ik pak mijn tas። Pak ማለት ምልዓል እዩ። Tas ሳንጣ ማለት እዩ። Deur ማዕጾ እዩ። Sluit ምዕጻው እዩ። Open ምርሓው ማለት እዩ። ስለዚ ሰለስተ፣ Ik pak mijn tas። ኣነ ቦርሳይ ይወስድ፣ የልዕል። ኣርባዕተ፣ Ik trek mijn jas aan። ጃኬተይ ድማ እኽደን። Ik trek mijn jas aan። ጃኬተይ እንታይ ይገብር ማለት እዩ? ይመልስ፣ እኽደን። Ik trek mijn jas aan። ሓሙሽተ፣ Ik zet mijn schoenen aan። ጫማይ ድማ ይለብስ። ሳእነይ እኽደን፣ ጫማይ ይለብስ። Ik zet mijn schoenen aan። Ik zet mijn schoenen፣ mijn schoenen ማለት ናተይ ጫማታት ማለት እዩ። Ik zet mijn schoenen aan። ጫማይ ይለብስ። ሽዱሽተ፣ Ik ga naar buiten። ኣነ ድማ ናብ ወጻኢ እኸይድ። ኣነ ናብ ወጻኢ እኸይድ፣ ናብ ደገ ማለት እዩ። ወጻኢ ንብሎ ኢና ሓደ ሓደ ግዜ ኣብ ዓድና ማለት እዩ። ስለዚ ኣነ ድማ ናብ ወጻኢ ይኸይድ። Ik ga naar buiten። Zeven, ik wacht bij de deur። Ik wacht bij de deur። ኣነ ድማ ኣብቲ ጥቓ ማዕጾ እጽበ። Ik wacht bij de deur። ኣነ ኣብ ጥቓ ማዕጾ እጽበ። ሸሞንተ፣ Ik bel aan። ኣነ ድማ መጨርጨሪ እጭርጭር ማለት እዩ። መጨርጨሪ ይጥውቕ። Bel ምድዋል ማለት እዩ። Ik bel aan። ነፍሲ ወከፍ ገዛውቲ bel ኣለዎ። ስለዚ ኣነ ድማ እቲ መደወሊ እጥውቕ። መደወሊ እጥውቕ። Ik bel aan። ትሽዓተ፣ Ik kom binnen። ኣነ ድማ ናብ ውሽጢ እኣቱ። Ik kom binnen፣ ናብ ውሽጢ ይኣቱ። Ik kom binnen። 10፣ Ik ga weer weg። Nou, kijk, ik ga weer weg ኢልና ኣለና። Weer እንታይ ኢልና ኣለና? እንደገና። ኣነ ድማ እንደገና እኸይድ። ሕጂ እንታይ ማለት እዩ weer? Ik ga weer weg። ሕጂ weer weg ማለት ንሱ ወጻኢ ስለ ዝነበረ፣ ኣብ ደገ ስለ ዝነበረ፣ ስለ ዝኣተወ ናብቲ ገዛ፣ ሕጂ እንታይ ዝብል ዘሎ? Ik ga weer weg። ኣብ ወጻኢ ስለ ዝነበርኩ ደጊመ ድማ ናብ ወጻኢ ክኸይድ እየ ማለት እዩ። Ik ga weer weg ድማ እንደገና ክኸይድ እየ ናብ ደገ ወይ ድማ ናብ ገዝኡ ማለት እዩ። እምበኣር ሸውዓተ ንርአ፣ ሰዓቡኒ። Wij gaan verder። እምበኣር ሸውዓተ ድማ ንርአ። Zeven። ቁጽሪ ሓደ እንድሕር ርኢና፣ een, ik neem een douche። ዱሽ እንታይ እንተልና ምሕጻብ እዩ። ስለዚ ኣነ ዱሽ ይወስድ፣ ሻወር ይወስድ ማለት እዩ። ኣነ ik neem een douche፣ ኣነ ሻወር እወስድ። Twee, ik was mijn gezicht፣ ኣነ ድማ ገጸይ እሕጸብ። Ik was mijn gezicht፣ ገጸይ እሕጸብ። Drie, ik poets mijn tanden፣ ኣነ ድማ ስነይ እሓጽብ። Ik poets፣ poets ማለት እንታይ እዩ? ምፍሕፋሕ። ስለዚ ik poets mijn tanden፣ tanden ከዓ ኣስናን እዮም። Gezicht ገጽ እዩ፣ tanden ከዓ ኣስናን ማለት እዩ። ስለዚ ሰለስተ፣ ik poets mijn tanden፣ ኣነ ኣስናነይ እሓጽብ። ኣርባዕተ፣ ik kam mijn haar። Kam እንታይ? ምምሻጥ፣ ምምሻጥ ማለት እዩ። Ik kam mijn haar፣ ኣነ ድማ ጸጉረይ እሰርሕ፣ ጸጉረይ ይምሽጥ። Ik kam mijn haar፣ ጸጉረይ ይሰርሕ፣ ጸጉረይ ድማ ይምሽጥ። Vijf, ik droog mijn af፣ ኣነ ድማ ርእሰይ እንቅጽ። ርእሰይ እንታይ ይገብር? እንቅጽ። Ik droog mijn af። ምሽጦ ጸኒሐ መንቀጽ ገይረ ኸዓ ፍ ኣቢለ ኸዓ የንቅጾ ማለት እዩ። Ik droog mijn af። ወይ ድማ ነብሰይ ብሽጎማ ነገረ የንቅጾ። Ik droog mijn af። Zes, ik kleed mijn aan። ኣነ ድማ ክዳነይ እኽደን። Ik kleed፣ kleden፣ kleed mijn aan። ኣነ ክዳነይ እኽደን። Ik kleed mijn aan። Zeven, Ik kijk in de spiegel. ኣነ ድማ መስትያት እርኢ። መስትያት እርኢ። Ik kijk in de spiegel. ሸሞንተ፣ ik gebruik parfum. ጨና ፍ ፍ ኣቢለ ድማ ጨና ይጥቀም። ኣነ ድማ ሽታ እጥቀም። Ik gebruik parfum. ሽታ እጥቀም። Negen, ትሽዓተ፣ ik ben klaar. ኣነ ወዲኤ። Ik ben klaar. ኣነ ወዲኤ። 10፣ ik ga de deur uit. ኣነ ድማ ካብ ማዕጾይ፣ ካብ ገዛይ ክወጽእ እየ ማለት እዩ። Ik ga de deur uit. ኣነ ድማ ካብ ገዛይ ክወጽእ እየ። እምበኣር belangrijk woorden ኣብዚኣ ኣገደስቲ ዝብለን ብዙሓት ኣለዋ። Douche ማለት ምሕጻብ እዩ። ሻወር ምግባር። Gezicht ገጽ ማለት እዩ። ገጽካ gezicht ይበሃል። Mijn gezicht. Tanden ኣስናንካ ማለት እዩ። ስኒ። Mijn tand እንተኢልካ ኸኣ ናተይ ስኒ። Mijn tand. Haar ጸጉሪ እዩ። Mijn haar እንተኢልካ ኸኣ ናተይ ጸጉሪ። Mijn haar. Droog ምንቃጽ እዩ። Kleed ምኽዳን እዩ። Spiegel ድማ መስትያት ማለት እዩ። Spiegel. Parfum ሸሞንተ፣ parfum ጨና እዩ። Klaar ምውዳእ እዩ። Klaar ማለት ben klaar እንተኢለ ኣነ ወዲኤ ማለት እዩ። De deur uit እንድሕር ኢልካ ኸኣ ኣነ ካብ ገዛይ፣ ካብ ማዕጾይ ክወጽእ እየ ንደገ ማለት እዩ። እምበኣር ሸሞንተ ክንርኢ ኢና፣ ሰዓቡኒ። Bijna ቀሪብና ኢና። እምበኣር ሸሞንተ ድማ ንርአ። ቁጽሪ 1 ተሪእና፣ de bus komt. Bus komt እንተኢልካ ኣውቶቡስ ብማዕዶ ክትመጽእ እንድሕር ርኢኻ፣ de bus komt ትብል። De bus komt, de trein komt, de ባቡር፣ de metro komt, de tram komt ኢልካ ክትገልጽ ትኽእል ኢኻ። ብማዕዶ ክትርእየን ከለኻ፣ de bus komt, de tram komt, de trein komt, de vliegtuig komt ድማ ክትብል ትኽእል ኢኻ። De taxi komt. እታ ታክሲ እውን ትመጽእ ኣላ፣ እታ ቡስ ትመጽእ ኣላ፣ ትሬን ትመጽእ ኣላ፣ en ባቡር of ሜትሮ ትመጽእ ኣላ ድማ ክትብል ትኽእል ኢኻ። Dus ኣውቶቡስ ይመጽእ። De bus komt. ኣውቶቡስ ይመጽእ። 2, de trein vertrekt. ባቡር ይነቅል። Vertrekt ማለት ምኻድ እዩ ወይ ድማ ምብጋስ። ባቡር ይበገስ፣ ይነቅል። De ባቡር ይነቅል። 3, de taxi wacht. ታክሲ ይጽበ። De taxi wacht. እታ ታክሲ ይጽበ። 4, de chauffeur rijdt. Chauffeur rijdt ማለት እቲ ኣውቲስታ ይኸይድ፣ ይዝውር። Chauffeur ይኸይድ። Chauffeur ማለት ዘዋሪ ማለት እዩ። ስለዚ de chauffeur rijdt. Chauffeur ይኸይድ። 5, de deur gaat open. ማዕጾ ይኽፈት። De deur gaat open. ማዕጾ ይኽፈት። 6, ሽዱሽተ፣ de mensen stappen in. ሰባት ድማ ይኣትዉ፣ ይስቀሉ ማለት እዩ። De mensen stappen in. ሰባት ይኣትዉ። 7, de bus is vol. ኣውቶቡስ ድማ መሊኡ እዩ። De bus is vol. ኣውቶቡስ ሙሉእ እዩ ወይ ድማ መሊኡ። Vol ምምላእ ማለት እዩ። De bus is vol. Geen plek, geen plek. Even wachten voor de volgende bus. ሓንሳብ ጽናሕ ነታ ትመጽእ ዘላ ካልኣይቲ ቡስ ማለት እዩ። De bus is vol. 8, ik sta in de bus. ኣነ ድማ ኣብ ኣውቶቡስ እቐውም፣ ደው ይብል። Ik sta in de bus. ኣነ ኣብ ኣውቶቡስ ደው ይብል። ገለ ሰብ ኣሎ ደው ክብል ዝፈቱ፣ niet kof። ስለዚ ደው ክትብል ትኽእል ኢኻ ወይ ከዓ ቦታ ተዘየለኻ ደው ትብል ኢኻ ማለት እዩ። Ik sta in de bus. ኣነ ድማ ኣብ ኣውቶቡስ ይቐውም፣ ደው ይብል። 9, ik zit bij het raam. ኣነ ድማ ኣብ መስኮት እቕመጥ። ኣብ ጎድኒ መስኮት፣ ፍኒስትራ ማለት እዩ። Raam፣ ፍኒስትራ። Ik zit bij het raam. ኣነ ድማ ኣብ መስኮት እቕመጥ። 10. Ik stap uit bij de halte. ኣነ ድማ ኣብ መዓርፎ እወጽእ። ኣብ መዋርዶ፣ halte ማለት መውረዲ ወይ መስቀልን እዩ። መውረድን መስቀልን። ስለዚ ik stap uit bij de halte። ኣብ መውረዲ ወይ ድማ መዓርፎ እወጽእ። Belangrijke woorden፣ bus ማለት ኣውቶቡስ እያ። Trein ባቡር ማለት እዩ። Taxi ታክሲ እዩ። Chauffeur ማለት chauffeur ዘዋሪ ማለት እዩ። ዘዋሪ። Dus stap in እንድሕር ኢልካ፣ stap in ምስቃል ማለት እዩ። ይስቀሉ። Stap uit እንድሕር ኢልካ ኸዓ ምውራድ። ምስቃል stap in እዩ፣ ምውራድ ከዓኒ stap uit ማለት እዩ። ስለዚ እዚአን እየን ነይረን እተን belangrijke woorden። እምበኣር ሕጂ we gaan verder፣ ትሽዓተ ንርአ። Negen፣ ቁጽሪ 1፣ ቁጽሪ 9 እምበኣር ተሪእና፣ ቁጽሪ 1፣ negen፣ ትሽዓተ ማለት እዩ። ቁጽሪ 1፣ ik zie een hond። ኣነ ከልቢ ርኢ። Ik zie ምርኣይ ማለት እዩ። Zie። Ik zie een hond። ኣነ ሓደ ከልቢ ርኢ። Twee፣ ik zie een kat። ኣነ ድማ ሓደ ድሙ ርኢ። Ik zie een kat። ኣነ ድማ ሓደ ድሙ እርኢ። Drie፣ ik zie een vogel። ኣነ ድማ ሓደ ዑፍ ርኢ። Ik zie een vogel። ኣነ ሓደ ዑፍ እርኢ። Vier፣ ኣርባዕተ። De hond loopt። ከልቢ ይመላለስ። De hond loopt። እቲ ከልቢ ይኸይድ ኣሎ። Lopen፣ de hond ይኸይድ ማለት እዩ። Lopen ምኻድ እዩ። ስለዚ de hond loopt፣ ከልቢ ይኸይድ ኣሎ። Vijf፣ de kat slaapt። ድሙ ድማ ይድቅስ። De kat slaapt። እቲ ድሙ ደቂሱ ኣሎ። De kat slaapt። ድሙ ደቂሱ ኣሎ። Zes፣ de vogel vliegt። ዑፍ ድማ፣ ዑፍ ትበርር ኣላ። De vogel vliegt። እቲ ዑፍ ነፊሩ ማለት እዩ። በሪሩ። De vogel vliegt ኢልካ እቲ ዑፍ በሪሩ ማለት እዩ። De vogel vliegt። Zeven፣ ik geef water። ኣነ ማይ እህብ። Ik geef water። ኣነ ማይ ይህብ። ሸሞንተ፣ ik geef eten። ኣነ ድማ መግቢ እህብ። Ik geef eten። ኣነ መግቢ ይህብ። Negen፣ het dier is blij። እንስሳ፣ het dier is blij። እቲ እንስሳ ሕጉስ እዩ ወይ ድማ ተሓጒሱ። Het dier is blij። ሓጎስ ኣለዎ ማለት እዩ። ተሓጒሱ ኣሎ። Het dier is blij። 10፣ ik ga weer verder። እንደገና እንታይ እዩ? Ik ga weer verder። ኣነ ድማ እንደገና ክቕጽል እየ ማለት እዩ። Ik ga weer verder። ኣነ እንደገና ክቕጽል እየ። Ik ga weer verder። እምበኣር ሕጂ belangrijke woorden፣ hond ማለት ከልቢ እዩ። Kat ድሙ እዩ። Vogel ዑፍ ማለት እዩ። Water ማይ እዩ። Eten መግቢ እዩ። Blij ሕጉስ እዩ። Verder ድማ ምቕጻል እዩ። Ik ga weer verder እንተኢልና ኸዓ በቃ ክንቅጽል ኢና፣ እንደገና እቕጽል ማለት እዩ። እምበኣረይ ቀሪብና ኢና፣ 10 ርኢና ክንውድእ ኢና። ሰዓቡኒ። እምበኣር 10 ንርአ። Ik kijk naar de lucht። ኣነ ሰማይ እርኢ። Ik kijk naar de lucht። ኣነ ናብ ሰማይ እርኢ። Twee፣ ik zie wolken። Ik zie wolken። ኣነ ድማ ደበና እርኢ። Wolken ማለት ደበና ማለት እዩ። Ik zie wolken እንድሕር ኢልካ፣ ኣነ ድማ ደበና እርኢ። 3, ik voel wind። ኣነ ድማ ንፋስ እስምዓኒ። Ik voel፣ voel ማለት ስምዒት እዩ። ስለዚ ik voel wind፣ ኣነ ንፋስ እሰምዕ ወይ ድማ እስምዓኒ። 4, de zon gaat onder፣ ጸሓይ ድማ ትወርድ። De zon gaat onder፣ ጸሓይ ትወርድ፣ ክትጠፍእ ትኸይድ ማለት እዩ። De zon gaat onder፣ ጸሓይ ትወርድ። 5, de lucht wordt rood፣ እቲ ሰማይ ድማ ቀይሕ ይኸውን። De lucht wordt rood። ድሕሪ መስዩ ጸሓይ ክትጠፍእ እንተኾይና፣ lucht እንታይ ዝኸውን? Rood ይቕየር ማለት እዩ። እቲ ሰማይ እንዳ ቀይሐ ይኸይድ። De lucht wordt rood። ሰማይ ድማ ቀይሕ ይኸውን። 6, de avond komt። ምሸት ድማ እመጽእ። De avond komt። ምሸት ይመጽእ። 7, de luchten gaan aan። De lichten፣ ሶሪ፣ luchten ኢለዮ። Lichten gaan aan። መብራህትታት ድማ ይበርሁ። መብራህትታት ይበርህ። መብራህቲ እንታይ ይገብር? ይበርህ። De lichten gaan aan። መብራህትታት ይበርህ። 8, de straat is stil። ጎደና ድማ ጸጥ ይብል። እቲ ጎደና እንታይ ይኸውን? ጸጥ ይብል። De straat is stil። ጎደና ጸጥ እዩ ዝብል። 9, ik ga naar huis። ኣነ ድማ ናብ ገዛ ይኸይድ። Ik ga naar huis። ኣነ ናብ ገዛ ይኸይድ። 10 ድማ ik rust uit። ኣነ ድማ ኣዕርፍ፣ ontspannen ይገብር ማለት እዩ። Ik rust uit ማለት ወይ ድማ ik ontspannen ማለት ዳርጋ ክልቲኡ ሓደ እዩ። የዕርፍ ማለት እዩ። ሰላም ይረክብ። Ik rust uit። ምስ ድኻም፣ ምስ ስራሕ፣ ምስ ኩሉ ነገር ክትዕርፍ ኣለካ። ስለዚ je rust uit። Ik rust uit። ኣነ ድማ የዕርፍ ማለት እዩ። እምበኣር ሕጂ belangrijk woorden ንርአ። Lucht ማለት ሰማይ ማለት እዩ። ሰማይ እዩ። Wolken ድማ ደበና ማለት እዩ። Wind ንፋስ እዩ። De zon gaat onder ተልና ኸዓ ጸሓይ ትጠፍእ ኣላ ማለት እዩ። Lucht wordt rood ተልና ኸዓ ደበና ወይ ድማ ሰማይ rood ይኸውን፣ ቀይሕ። ምሸት ይመጽእ፣ avond komt ማለት እዩ። ምሸት ይመጽእ። De lichten gaan aan፣ መብራህትታት ድማ ይበርሁ። Straat is stil፣ straat ድማ stil ይኸውን። Straat gaat stil worden ወይ ድማ stil ይኸውን። ጸጥ ይብል፣ ሰባት ገገዝኦም ስለ ዝኸዱ። ስለዚ ኩሉ ሰብ ድማ rust uit ይገብር ወይ ድማ ይድቅስ። እምበኣር ሎማዓንቲ ኣሕዋተይ፣ ንሎማዓንቲ ዝበልክወን እዚአን እየን ነይረን። ጠቒመናኹም ክኾና ተስፋ ይገብር። ክትገብርዎ ዘለኩም ድማ ዘይርድኣኩም እንድሕር ኣሎ ክትጽሕፍዎ ኣለኩም። ብኢድካ እንድሕር ጽሒፍካ፣ ክልተ ግዜ ሰለስተ ግዜ እንድሕሪ ኣብ ርእስኻ ብኣፍካ ብቓላትካ ደጋጊምካዮ ድማ ክትጽሕፎ እንተኽኢልካ ሓንቲ ግዜ ዋላ ቀልጢፉ ኣብ ሓንጎልካ ትሰፍር። ስለዚ ከምኡ ክትገብሩ ፈትኑ ኢኹም። እዚ ዋት መዓልታዊ መዓልታዊ ሓደ ሰብ ዝገብሮ ነገር እዩ። ኣብ ሻወር ኣትዩ ኩሉ እንታይ ከም ዘድልዮ ክሳብ ክዳኑ ዝለብስ፣ ካብ ገዝኡ ክወፅእ ተደልዩ፣ ናይ ምሸት ርእይዎ ሕጂ እዚኣ 10 ብዛዕባ ናይ ምሸት እያ። ፀሓይ ክጠፍእ ከሎ lucht መብራህቲታት ትብል ክሳዕ ምሸት ዘዕርፍ ገዝኡ ዝኣቱ ማለት እዩ። ከምኡ እንዳበለ እዩ ነሩ። እምበኣር ፈቲኹማ ክትኮኑ ተስፋ ይገብር። እንተፈቲኹማ ድማ ሸር፣ ላይክ፣ ኮሜንት፣ ሳብስክራይብ እናገበርኩም ኣተባብዑኒ። ብኻልእ ክሳብ ዝምለሰኩም እምበኣር ሰናይ ጻንሖት።